ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣነ ሓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዚ ንዝበለጸ መዓልቲ ዝበለጸ ቃል እንካፈሎ ናይ ንግሆ ቃልና እዩ ሃሌሉያ ስለዚ ሎም ድማ ነዚ መዓልቲ ዝኸውን ቃል አንጌና ክንካፈል ኢና ሎም እንካፈሎ ቃል ከም ዝብል እዩ ንእግዚአብሔር ከም ምስማዕ ደሃዩ ዝሕጉሶ የለን ዝብል እዩ ንእግዚአብሔር ከም ምስማዕ ደሃዩ ዝሕጉሶ የለን መጽሐፍ ቅዱስ ከም ዝብል ኣብ ቀዳማይ ሳሙኤል ምዕራፍ 15 ካብ ጥቕሲ 22 ሳሙኤል ከኣ ንእግዚአብሔር ሲ ዝሓርር መስዋዕትን መስዋዕት ሕሩድን ከም ምስማዕ ደሃይ እግዚአብሔር ገይሩ ይሕጉሶ እዩ ገይሩ ዶ ይሕጉሶ እዩ እንሆ ምስማዕ ካብ መስዋዕቲ ጽን ምባል ድማ ካብ ስብሒ ደዓውል ይበልጥ ዕልወት ሲ ሓጢያትን ጥንቁልናን እዩ ህልኽ ከኣ ኣምላኽ ጣዖትን ትራፊምን እዩ ንቓል እግዚአብሔር ስለ ዝነዓካዮ ንሱ ከኣ ከይትነግስ ነዓቐካ በለ ሳኦል ድማ ንሳሙኤል ነቶም ህዝቢ ፈሪሄ ቃሎም ስለ እተኣዘዝኩ ንትእዛዝ እግዚአብሔርን ንዘረባኻን ሓሊፈ እሞ ሓጣኩ በለ ብጣዕሚ ይዝገርም እግዚአብሔር አምላኽ ናይ መጨረሻ ባህ ዘብሎ ንእግዚአብሔር አምላኽ ኣዝዩ ዝሕጉሶ ነገር እንታይ እንተዳኢልኩምኒ ንደሃዩ ምስማዕ እዩ ንድምፁ ምስማዕ እዩ እግዚአብሔር ከም ንድምፁ ሰሚዕካ ምእዛዝ ገይሩ ዝሕጉሶ ነገር የለን ካብ ኩሉ እንገብሮ ነገር ካብ ነገልግሎ ካብ እንጎዮ ካብ እንጽዕሮ ካብ ሰናይ ነገር ንሰብ ንገብሮ ካብ ኩሉ ነገር ከም ምስማዕ ደሃዩ ገይሩ ንእግዚአብሔር ዝሕጉሶ የለን ሳኦል ንጉስ ናይ እስራኤል ክኸውን እግዚአብሔር ይቀቢእዎ ነገር ግን ናውግእ ምስከደ ነቲ ዝኾዶ ውግእ ብምሉኡ ኣጥፋኣዮም ኢልዎ ነቲ ሰብ ኣጥፋኣዮ ንንብረቶም ኩሉ ኣጥፋኣዮ ኢሉ ልኢኽዎ ነገር ግን ጳውሎስ ከምቲ ኣምላኽ ዝበሎ ኣይገበረን ነቲ ሰራዊት ነቲ ህዝቢ ኣጥፊኡ ነተን ስቡሓት እንስሳናቶም ግን እሱን እቶም ናቱ ወታደራትን ኣምጽዮምን دحر نبي ساميኤል ምስ መጻ ኣምላኸይ ከምቲ ዝበለኒ ገይረ ኢልዎ እዘን ድሰምዐን ዘለኹ ደኣ እንታይን ኢልዎ ናይ እንስሳ ድምፂ ስለ ዝሰምዐ ንእግዚአብሔር ኣምላኽካ ክኸውን ኢልና ጽቡቓትን ስቡሓት ኣምጪና ኢልዎ ኣምላኽ ግን ኣምጻ ኣይብሉን ኣጥፋእየ ኢልዎ ርኢኹም ኣሕዋት እግዚአብሔር ንዝበለካ ምግባር ንኣምላኽ ብጣዕሚ እዩ ዝሕጉሶ ሳሙኤል ግን ዓብ ነገር ነጊርዎ ንእግዚአብሔር ኢልዎ ብጣዕሚ ዝገርም كم مسواتي حرود كم مسمع دهاي እግዚአብሔር ገይሩ ዶ ይሕጉሶ ኢልዎ እንሆ ምስማዕ ካብ መስዋዕት ጽን ምባል ድማ ካብ ስብሒ ደዓውል ይበልጽ ኢልዎ ካብዝና ኣምላኽ ከቕርበሉ ትብለኒ ዘለኻስ ንኣምላኽ ምእዛዝ ይዝበልጽ ነይሩ ኢልዎ ካብዝና ኣምላኽ ከቕርበሉ ትብለኒ ዘለኻስ ምስማዕ ድምፂ ይዝበለጸ ነይሩ ኢልዎ እሱ ዝበለካ ገዲፍካ ዘይበለካ ምግባርና ኣምላኽ ኣይሕጉሶን ኢልዎ ሳኦል ግን ትዘሕዝነኩም ነገር ንኣምላኽ ደሃዩ ብዘይ ምስማዕ መንግስቱ ኣብ ልዕሊኡ ንኸይትጸንዕ ኣምላኽ ከኣ ንዕቕዎ ርኢኹም ድምፁ ሰሚዑ ነይሩ እንተዝኸውን ዝተባሃሎ ተኣዚዙ ነይሩ እንተዝኸውን መንግስቱ ምጸንዐት ነይራ መንግስቱ ካብኡ ኣይምተወሰደትን ነይራ ምኽንያቱ ኣምላኽ ከም ንደሃዩ ዝሰምዕዎ ገይሩ ባህ ዘብሎ የለን እቶም ናይ ብሓቂ ደሃዩ ዝሰምዑ እቶም ናይ ብሓቂ ድምፁ ዝሰምዑ ኣምላኽ ድማ ይኽብሮም ኣምላኽ ድማ ይኽብሮም እዩ ርኢኹም ኣሕዋት ኣብ ህይወትና ክንጥንቀቐሉ ዘለና ደሃይ ኣምላኽ እዩ እግዚአብሔር ኣብ ውሽጥኹም ዘቐምጦ ሓሳብ ኣምላኽ ኣብ ውሽጥና ዘቐምጦ ድምፂ ንዕኡ ልዕሊ ማንም ክንጥንቀቐሉ ኣለና ሳኦል ግን እቲ ዘሕዝነኩም ካብ ድምፂ ኣምላኽ ንላዕሊ ድምፂ ሰባት ምስሙዕ እዩ ብጣዕሚ ይደሕዝን ካብ ድምፂ ኣምላኽ ንላዕልስ ድምፂ ሰባት ሰሚዑ ምኽንያቱ ክዛረብ ከሎ ሳኦል ባዕሉ እንታይ ኢልዎ ሳኦል ድማ ይብል ንሳሙኤል ነቶም ህዝቢ ፈሪሐ ቃሎም ስለ ዝተኣዘዝኩ ንትእዛዝ እግዚአብሔርን ንዘረባኻን ሓሊፈ እየ ኢሉ ኣሕዋተይ ካብቲ ኣብ ልብኹም ኣምላኽ ዝሃበኩም ድምፂ ሰብ ከይዓብየኩም ተጠንቀቑ ምኽንያቱ ድምፂ ሰብ ካብ ድምፂ ኣምላኽ ኣብ ልብና ዓቢና እንተደኣ ኣሎ ኮይኑ ኣብ ሓደጋ ከውድቐና እዩ ካብ ድምፂ ሰብ ድምፂ ኣምላኽ ይበልጽ ካብ ድምፂ ሰብ ድምፂ ኣምላኽ ይዓቢ ምኽንያቱ ኣምላኽ ይዓቢ ካብ ሰብ ኣምላኽ ዝብለና ደኣ ንግበር እምበር ሰብ ዝብለና ኣይንግበር ሳኦል ንኣምላኽ ድምፁ ገዲፉ እቲ ህዝቢ መታን ምስኡ ንክኸውን ነቲ ህዝቢ ንኽሕጉስ ድምፂ ህዝቢ ብምስምዑ ኣብ ሓደጋ
وديقو منغستو خابو تحديغا كابو نزحايش نداويت كاتو هيباتو املاح جن نداويت زخم لبي ود سيلو نمنتاي كوم يلو مخنياتو داويت ندمص املاح صن زبل سبينيرو دحاي املاح زسمع سبينيرو املاح زبولو زغبر سبينيرو مسمع دمص املاح اب سلام يمبركايو مسمع دحاي املاح اب عرفت يمبركايو مثالي خزارب كلهم يزبل ኢየሱስ ክርስቶስ ንዘለዓለም ጎይታ እዩ ምሳሌ ምዕራፍ 1:33 እቲ ዝሰምዐኒ ግን ብድሓን ክነብር ንኽፉእ ከይፈርህ ከዓ ካዲ እዩ ዝብል ርኢኹም እቲ ድሃይ ኣምላኽ ዝሰምዕ እቲ ድምፂ ኣምላኽ ሸለል ዘይብል እሱ ብድሓን እዩ ዝነብር ንኽፉእ ከይፈርህ ከዓ ሃዲ እዩ ዝነብር እስከ ድሃዩ ምስማዕ ንላመድ ንድሃዩ ምእዛዝ ንላመድ ድሃይ ኣምላኽ የኽብረካ እዩ ድምፂ ኣምላኽ የኽብረኪ ሓፍተይ ድምፂ ኣምላኽ ኣብ ልብኺ እዩ ዝመፅእ እሞ ኣብ ልብኺ ዝመፁ ድምፅታት ሸለል ኣይትበልዮም ኣብ ልብኻ ዝመፅእ ድምፅታት ሸለል ኣይትበሎም ምኽንያቱ እሶም ሰላም ኣለዎም ኣብኦም ዕረፍትሎ እሶም ከድሕኑካ እዮም ድምፂ ኣምላኽ ዝሰምዑ ሰባት ካብ ሓደጋ ይወፅኦም ንድምፁ ሸለል ዝብሉ ግን ናብ ሓደጋ ይወድቅዮም ኢየሱስ ጎይታ እዩ መጽሐፍ ቅዱስ ክዛረብ ከሎ ስለ ህዝብ እስራኤል ነታ ሓፂር ጎደና ንነዊሕ ዓመት ኣብ ምድረ በዳ ኮለል እንዳበሉ ዝጠፍኡ ድሃይ ኣምላኽ ምስማዕ ስለ ዝኣበየ እዮም ንድምፁ ምስማዕ ስለ ዝኣበየ እዮም መጽሐፍ ዕብራውያን ከምኡ ዝብል ዕብራውያን ምዕራፍ 3 ከምዚ ይብል ዕብራውያን ምዕራፍ 3 ካብ ጥቕሲ 7 ምእንቲ ዝመንፈስ ቅዱስ ከምዚ ይብል ሎሚ ድምፁ እንተ ሰማዕኩም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ ልብኹም ኣይትረር ኣብኡ ኣቦታትኩም እናተዓዘቡኒ ፈተኑኒ ግብረይ ከዓ ን40 ዓመት ረኣዩ ስለዚ ነዚ ወለዶ እዚ ኮረኹሉ እሞ ኩሉ ሳዕ ብልቦም ይስሕቱ መገደይ ግና ኣይፈልጥዎን በልኩ ብቁጣዓይ ከድማ ናብ ዕረፍተይ ኣይኣትውን እዮም ኢለ መሓልኩ ኢሊ እግዚአብሔር ንህዝብ እስራኤል ነቲ ዘውፅኦ ካብ መከራ ካብ ፀበባ ዘውፅኦ ህዝቢ ኣብ ምድረ በዳ ይኹሉ ተሪፉ ንምንታይ ምድረ በዳ ተሪፉ ንድምፂ ኣምላኽ ምስማዕ ስለ ዝሃበየ ንድሃይ ኣምላኽ ምስማዕ ስለ ዝሃበየ ገለገለ ኣብ ህይወትና ንኸዶም ጎደና ድምፂ ሰብ ክንሰምዕ ክንብል ድምፂ ኣምላኽ ምስማዕ ስለ ዝገደፍና ኣብ ሓደጋ እዮም ደውድቑና ድምፂ ሰብ ከጥፈአና ይኽእል እዩ እንተ ደኣ ካብ ድምፂ ኣምላኽ ወፂና ስለዚ ኩሉ ግዜ ድምፂ ኣምላኽ ንምስማዕ ልብና ነዳሉ ንድምፁ ቀዳምነት ንሃቦ ድምፁ ኣብ ልብና እዩ ዝቕመጥ ድምፁ ብቓሊ እዩ ዝመፀና ኣምላኽ ይባርኽኩም ሃሌሉያ ሎሚ ንጎይታና ኢየሱስ ክርስቶስ ልብኹም ዘይሃብኩም ሎሚ ንጎይታና ኢየሱስ ክርስቶስ ወሲንኩም ደይተቐበልኩም ሰባት ተመዓልቲ መድሓኒ ዘያሎም ልብኹም ንጎይታ ሃቡ ናይ ዘለዓለም ህይወት ክትረኽቡ እዛ ጸሎት ምሳይ ጸሊቶም ንወሰንኩም እግዚአብሔር አቦ በኢየሱስ ክርስቶስ ስም የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ኩሉ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ሓድሽ ፍጥረት ኮይነ ኣለኹ ኣሜን እዚ ኣድፀለኹም ብጣዕሚ እንቋ ሓጎሰኩም በዚ ብታሕቲ ዘሎ ጌርኩም ኮንታክት ግበሩና ሕግዘኩም ኢና